ሰላም፣ ከመይ ትኾኑ ክቡራት ተኸታተልቲ ኤጂ ኢንተርቴይንመንት ቻነል? ኣብዚ ዘለኹምዎ ሰላምን ጥዕናን ይምነየልኩም። ንሎሚ እምበኣር ኣብ ሳልሳይ መድረኽ መጻምዲ ናይ ምድላይ ወይ ከዓ ናይ ምርኻብ ኣብ ዝብል ኤጂ ኣብ ዝፈጥሮ ርሒብ ዕድል ኢና ተራኺብና ዘለና። ኣብዚ መደብ እዚ ኣርባዕተ ሰባት ቀሪብናልኩም ኣለና። ሓንቲ ምልዖ ጓል ኣንስተይቲ ከምኡ እውን ሰለስተ ኣጉባዝ ኢና ቀሪብናልኩም ዘለና። ሓደ ብሓደ ኣብዚ ክንቅርቦም ኢና፣ ብመድረኽ ከነምፅኦም ኢና። ብታ ምልዖ ጓል ኣንስተይቲ ሚለን፣ ሚለን ሃይሉ ናብ መድረኽ እስከ። ኤኮ ሚለን፣ እንኳዕ ደሓን መጻኺ ሚለን። ከመይ ኣለኺ? ደሓን ዶ ኣለኺ? ከመይ ትኾኒ? ጽቡቕ። ሕራይ፣ እሺ። ስለዚ እሞ ሕጂ ከመይ ተዳሊኽሉ ኣለኺ እስከ? እዋይ፣ ኣነ ዳ ብጣዕሚ ጽቡቕ እብል። ከመይ ንዓኺ ዝኸውን ወዲ ተባዕታይ፣ ሰለስተ ደቂ ተባዕትዮ እዮም ክመጹ፣ ኣይትፈልጥዮም ኢኺ። ስለዚ ከመይ ንዓኺ ዝበቅዕ ወዲ ተባዕታይ ክረክብ እየ ትብሎ? ይብል፣ ካብ ትምኒተይ ዶ? ይብል ኣነ ሓቂ? ዳ። ኦኬ፣ እሺ፣ ሕራይ። ሰናይ ዕድል እስከ። ንበል፣ በል፣ ንበል። እሺ፣ ሕራይ፣ ኦኬ። ስዒቡ ዝመጸና ሃኒባል ኢያሱ እዩ። ሃኒባል፣ እስከ ናብ መድረኽ። ኤኮ፣ ከመይ ትውዕል ሃኒባል? ከመይ ኣለኻ? ዋላ ሓንጻ፣ ሰላም። ሕራይ፣ እዛ ማይክሮፎን ሕዛ። ከመይ ኣሎ ሃዋህው? ደሓን እዩ። ደሓን ዶ ኣሎ? ገለ። እዚ መድረኽ እዚ ብትኽክል ፈሊጥካዮ ኢኻ ዘለኻ። መጻምዲ ናይ ምድላይ እዩ። ሶ፣ መጨረሽታ ንዓኻ ትኸውን ጓል ኣንስተይቲ ክረክብ እየ ትብል ዶ? ይብል፣ ይብል ብሓይሊ ኣምላኽ። እዛ ቀሪብና ዘለና ጓል ኣንስተይትስ ንዓይ ትበቂዓ ትብላ ዶ? ትኸውን ዶ ትብላ? ከመይ ትጽቢትካ? ይብል ኣለኹ ደሓን። ብሓቂ? ዝያዳ ኸኣ ንሪኦ ኣብቲ መድረኽ። ኦኬ፣ እሺ፣ ሕራይ፣ ሕራይ፣ ሕራይ። ንበር በል፣ ንበር። እሺ፣ ኦኬ፣ ቴንክ ዩ፣ ቴንክ ዩ። ስዒቡ ዝመጻና ኸኣ ኣስመሮም ታደሰ እዩ። ኣስመሮም ታደሰ እስከ ብኣኽብሮት ናብ መድረኽ። ኤኮ ኣስመየ፣ ከመይ ትኸውን? ደሓን ዶ ኣለኻ? ካብ እዛ ማይክሮፎን እስከ። ከመይ ኣሎ ተስፋታትካ እስከ? ተስፋታተይ ኣነ ክዕወት እየ እብል። እዋ። ከመይ ዓይነት ጓል ኣንስተይቲ ኮይና ትጸንሓካ ኢልካ ትሓስብ? ኣነ ከምቲ ዝደልያ ክትኮነኒ እደሊ። ኦኬ፣ ጽቡቕ። ስለዚ ነዞም ክልተ ብጾትካ ሰጊርካስ ክዕወት እየ ትብል ዶ? እወ፣ ክዕወት እየ። ኦኬ፣ ሕራይ፣ ከም ተስፋኻ ግበሮ። እሺ፣ ቴንክ ዩ፣ ንበር። እምበኣር ስዒቡ ዝመጸና ኸኣ ዓወት ዖባ ገብርኤል እዩ። ዓወት ቁመቱ ነዊሕ ወዲ ተባዕታይ እዩ። ከመይ ኣለኻ ዓወት? እስከ እዛ ማይክሮፎን። ደሓን ዶ ኣለኻ? እንኳዕ ደሓን መጻኻ። ጽቡቕ፣ እንኳዕ ደሓን ጸናሕካ። ህይወት ከመይ ኣሎ ኩሉ? ኣምላኽ ይመስገን፣ ጽቡቕ። ጽቡቕ። እሞ እዞም ክልተ ኣጉባዝ ትሪኦም ኣለኻ? እወ። ሕጂ ከምዚ ትሪኦም ዘለኻ ካባኻ ዝሰንፉ ኣይመስሉን እዮም ዘለዉ። ነዚኦም ሰጊርካ ክውንና እየ ትብል ዶ ነዛ በዚ ዘላ ዘይረኣኻያ ጓል ኣንስተይቲ? ክውንና ኢለ እየ መፅየ ዘለኹ ኣነ። እዋ። እዋ። ኦኬ። ከም ትምኒትካ ይስመረልካ ብለካ ሕራይ። ኣሜን። ንበር፣ ንበር እስከ። እሺ። ክቡራት ተኸታተልትና፣ እምበኣር ሕጂ ቀጥታ ናብቲ መደብና ክንኣቱ ኢና። ብክብርቲ ሓፍትና ክንጅምር ኢና። ሕራይ እምበኣር፣ ቀጥታ ናብቲ መደብና ኢና ንኣቱ ዘለና። ሚለን ሃይሉ፣ ከምዚ ትርእይዋ ዘለኹም ምልዖ ጓል ኣንስተይቲ እያ፣ ጓል 21 ዓመት እያ። ስለዚ ሚለን፣ ብቐጥታ ሕቶታትኪ ክትጅምርሎም እስከ። ብሓደ እታ ትህብዮም ሕቶ ሰለስቲኦም በብሓደ ክምልሱልኪ እዮም። ስለዚ እታ ሕቶኺ። ኣነስ ክለብ ከይደ ሳዕስዒት ይፈቱ እየ። ስለዚ በይነይ ክኸይድ ምስ መሓዙተይ ኣሚንካስ ምስ ኣፍቀድካለይ ዶ? ኦኬ፣ ጽቡቕ። ሕጂ እታ ሕቶ ሰሚዕኹም ኣለኹም። ብዓወት ክንጅምር ኢና። መልሲ እስከ ዓወት። ኦኬ፣ ኣይመፍቀድኩላን ነይረ። ምኽንያቱ ናብራ እያ፣ ንሓዳር እየ ደልያ ዘለኹ እዛ ሰብ እዚኣ። እዋ። ከዘናግዓ ተኾይነ ከዓ ባዕለይ ከዘናግዓ ደለኒ። ባዕልኻ ተዘናግዕ ትደሊ? እዋ። ኦኬ፣ ጽቡቕ። ሚለነ፣ እስኺ፣ እሱ ኸ ባዕሉ ዓወት ንኣብነት ናይት ክለብ ንበይኑ ክኸይድ ምስ ኣዕሩኽቱ ኸ ተፍቅድሉ ዶ? መፍቀድክሉ ዶ ነርኪ? ኣይመፍቀድኩሉን፣ ምኽንያቱስ ኣነ ቀናእ ጓል ስለ ድኾንኩ። ኣይተፍቅድሉን? ኦኬ። እታ ድሌታተይ ከማልኣለይ ጥራይ ስለ ደለኹ ማለት እዩ። ሕራይ። መልሱ ሰሚዕኽያ ኣለኺ። ሕራይ፣ ናብ ሃኒባል እስከ ኣስግረታ ማይክሮፎን። ሃኒባል ከኣ እስከ ናትካ እንታይ ድዩ ሕጂ ክትሰምዖ? እቲ እሳ መዘናግዒ ኢላትካ ዶ ደላ ሕጂ ኣጋጣሚ ክኸውን ይኽእል እዩ። ንኣብነት ከምዚ ብናይ ስራሕ፣ ንኣብነት ምሽ ግብጃ ትገብር ብናይ ስራሕ እሞ ኣብኡ ከለኻ ነማሲ ምኽንያታዊ ተኾይኑ መፍቀድኩላ። ተዘይኮይኑ ግን ኣብ ዝኾነ ግዜ ከምዚ ቀዳም ዊክኤንድ ኮይኑ ክዘናጋዕ እየ ገለ ኢለ ተትብል ግን ኣይመፍቀድኩላን ኣነ። ኦኬ። ሕጂ ጽቡቕ፣ እቲ ሕቶ ሕጂ ዳይረክት ልሳ እንድያ ትሓተኩም ደላ፣ እቲ መልሲ ትህብዎ ከዓ ቀጥታ ሚለን እናበልኩም ሽማ እናጸዋዕኹም፣ ኣይመፍቀድኩላን ሕጂ ንሳ ብድምፂ ትሰምዓኩም ስለ ዘላ ብገጽያ ዘይትርእየኩም ደላ፣ ኣነ ንክልቴኹም ዝርእየኩም ዘለኹ፣ እቲ መልሲ ቀጥታ ንዓ ትምልሱላ ከም ዘለኹም ሓብርዋ ማለት እየ። ሕራይ፣ ናብ ኣስመሮም እስከ ኣሕልፎ። ኣነ እዚ ክትብሎ ዝጸንሐት ሚሊ ኣየፍቅደላን እየ። እዋ። እምበርከስ ኣብ ናይት ክለብ ኣትያ እንታይ ሽግር ከም ተምጽእ ስለ ዝፈልጦ ከፍቅደላ ኣይክእልን እየ። እንታይ ዝኣመሰለ ሽግር ከተምጽእ ትኽእል? ኩላ ግዜ መሓዛ ለካሚት እያ። ዝኾነ ምስ መሓዛ ኢልካ ትወጾ ኸኣ ንሳ ዝኾነ ወዲ ክትጥምት እያ። ንሳ ኸኣ ምሳና ኩኒ፣ ከም ናትና ኣብሊ ሕዚ ክትብላ እያ። ኣነ ብዝኾነስ ኣየፍቅደላን እየ፣ እዚ ጉዳይ ኣይረዳደአሉን እየ። ኣሃ፣ ስለዚ ሕጂ ናይት ክለብ ከይዳ ማለትሲ ንኽትጋገ ይዕድም እዩ እሞ፣ ስለዚስ ኣይከውን እዩ? ኖ፣ ኖ፣ ግድን ክትጋገ ደይኮናስ መሓዛስ ትልክመካ እያ። እዋ። ኣነ ክትዘናጋዕ ተኾይና ሚሊ፣ ኣነ ባዕለይ ሒዝያ ክወጽእ ምሳይ እየ ድኽእል እምበር፣ በይና ምስ መሓዙታ ፍቅደለይ ኢላ ክትዘናጋዕ ኣይድግፎን እየ። ንስኻ ንበይንኻ ኸ፣ ንኣብነት ሚሊ፣ ኣብ ሓዳር ጀሚርኩም ኣቲኹምሲ፣ ዳሕራይ፣ ንስኻ ኸ ምስ ኣዕሩኽትኻ ክትወጽእ ኸ ኣፍቅድለይ ክትብላ? እዋ፣ ንሱ እንድዩ ሕጂ ካብ ጓል ወዲ ሓይሽ። ብኸመይ? ብኸመይ ደኣ ወዲ ቁሩብ እዎ ክጋገ እውን ይኽእል እንድዩ እቲ ወዲ፣ እ? ብናተይን ናታን ርድድእ ኸኣ ተረዳዲእና ኸኣ ንገብሮ ኩሉ ንፈትሖ። እዋ፣ ሕጂ እስኻ ኣዒንቲ ኣለካ እንዶ ከምኣ እኮ ኢኻ እስኻ። ኩሉ ዓይነት ስታይ ተፈጥሮ ኣለካ። ስለዚ ንስኻ ኸ ንኻልእ ጓል ኣይትጥምትን ኢኻ? ካልእ ኣዕሩኽ ኣወዳት ከ ኣየጋግዩን እዮም ማለት ድዩ ዋላ ከመይ እስከ? ከጋግየኒ ንዓይ እውን ይኽእል እዩ። ሕጂ እቲ ውሳነ ኣብ ክልቴና እዩ። እዋ። ስለዚ በዚ መሰረት ንዓ መፍቀድካላ ዶ ኣይመፍቀድካላን መጨረሻ? ኣይድግፎን እየ፣ ኣየፍቅደላን እየ። ቃሕ ይብለካን እዩ። እዋ። ምሳኻ ጥራሕ ክትከይድ ኣለዋ። በቃ። እኮ ሕራይ። ስለዚ ሚለን ሰሚዖም ኣለኹ እቲ መልስታት። ብኡ መሰረት እቲ ልቦና ኣተሓሳስብኦም ካልእ ካልእ እቲ ዝብሎ ዘለዉ ትሰምዕዮም ኣለኺ። ሕጂ እዚ መልሲ ክህብ ዝጸንሐ ኣስመሮም እዩ ዝበሃል፣ ኣስመሮም ታደሰ። ድሕሪኡ እቲ ምስኡ ለጊቡ ዘሎ ኸዓ ሃኒባል እያሱ እዩ ዝበሃል። እቲ መጀመርያ ዝተመለሰ ኸዓ ዓወት ዑቕባ ገብርኤል እዩ ዝበሃል። ካልኣይ ሕቶ ተለኪ እስከ ብዓወት ክትጅምሪ። ዓወት ኢልና ሽዑ ሃኒባል ኣሎ፣ ሽዑ ኸዓ ኣስመሮም ተሪሎም ኣለዉ። ብዓወት ኢኺ ክትጅምሪ። ሕቶ እንተ ደኣ ኣለኪ ሕጂ ትሓትዮም፣ ያላ ቀጽሊ። ኣብ ሓዳሩ ትኩር ወዲ እየ ድፈቱ። በቃ፣ ሳየምሻት ኣብ ሓዳሩ ትኩር ወዲ። ሕጂ እስከ ቁሩብ ኣስፍሕ ኣብልሎም፣ ከመይ እቲ ትኩረትሲ ከመይ ማለት እዩ? ማለት ንዓይ መሲሉ ክኸይድ ድኽእል፣ ኣነ ንዕኡ ክሰማምዖ ድኽእል ማለት እዩ። ኣብ ሓዳሩ በቃ ኩሉ ነገራቱስ ብዛዕባ ሓዳሩ ዝሓስብ። እዋ፣ ኩሉ ነገሩስ። ጽቡቕ። ስለዚ ሕጂ ዓወት ከመይ፣ እንታይ ርእይቶኻ፣ እንታይ መልስኻ? ናትካ ባህሪ ግለጸላ እስከ። ንስኻ ከመይ ኢኻ? ትኩር ዲኻ? ከመይ እዩ እስከ? ዋ፣ ኣነ እውን ዝሰማምዐሉ እየ። ክልቴኻ ትኩራት ኮንካ ክትከይድ ኣለካ። ናይ ክልቴኻ ስምምዕ ካብ ሓዳር ዝበዝሓካ። እቲ ናይ መጨረሽኡ ፍረ ኸዓ ፍረ ኢኻ ክትበጽሕ። ሕጂ ኣነ ትብሎ ደላ ሚሊ ዝሰማምዐሉ እየ። ኦኬ፣ ጽቡቕ። ሕራይ፣ ናብ ሃኒባል እስከ ስግራ። ሕጂ ዝምልሰልኪ ዘሎ ሚልዮን ሃኒባል። እንታይ ዶ ሕጂ እቲ መጀመርታ ንሓዳር ክትኣቱ ከለኻሲ፣ ስለ ትረዳዳእ እንዲኻ ትኣቱ። እዋ። ኣነ ኣብቲ ሓዳር ወይ ክዕምጻ የብለይን ወይ ክትዕምጸኒ ይብላን። ኣብኡ ስጋብ ኣብቲ ሓዳር ንበጽሕ ከኣ እሱ እቲ ምስምምዕና እዩ ኣብጺሕና ዘሎ። ስለዚ ከምቲ ዝበለቶ ትኩር ክትከውን ኣለካ። ኣነ ከኣ ከምኡ እየ ዝምነያ፣ ንዓኣ ትኩርቲ ክትከውን ማለት እዩ። ከምቲ ኣነ ትኩር ክኾነላ ትደልየንስ ንሳ ከኣ ንዓይ ከምኡ ክትከውን ኣለዋ። ኦኬ፣ ጽቡቕ። ብሓጺሩ እቲ ጌጋታት ክህሉ ክእል እንድዩ እንዳተማላላእካ፣ ግን ሕጂ ስሙ ዝኸይድ የለን። ምናልባት ክትጋገ ትኽእል ወይ ክጋገ ክእል ኣነ። ግን ቀሊል ነገር እንድሕር ኮይኑ ሸለል ተባሃሂልካ ተነቓቒፍካ ትሓልፎ ማለት እዩ። እዋ። ሕጂ ከም ርድኢተይ ግን እዚ ትኩር ክትብሎ ከለኻሲ በቃ ኣብ ሓዳሩ ጸኒዑ ዝኸይድ፣ ነቲ ሓዳር ከኣ ከም ቀዳማይ ኣርእስቱ ሓሲቡ ዝኸይድ እዩ። ልክዕ። ቀጻሊሲ ብዛዕባ ሓዳሩ ዝሓስብ፣ ንሓዳሩ ንምምዕባል ዝሓስብ፣ ናይ ካልእ ጉዳያት ገዲፉ ዓርከይ መሓዛይ ንዕኡ ክንዲ ግዜ ብዙሕ ዝህቦ ኣብ ሓዳሩ ጥራሕ ፎካስ ገይሩ ወይ ከኣ ኣተኩሮ ሂቡ ዝኸይድ እያ ትብል ዘላ ኮይኑ ይስምዓኒ። ሚለን፣ ከምኡ ድዩ እቲ ርእይቶ? እወ። ሰማምዓሉ፣ ጽቡቕ ኣላ። ሰማምዓሉ እያ። እኮ እስኪ ሕልፈለይ ናብ ኣስመሮም። ኣነ እዚ ትብሎ ደላ ሚሊ ጽቡቕ ሓሳብ እዩ። ንሳ ኣብ ሓዳሩስ ትኩር ወዲ እየ እደሊ ትብል ኣላ። ኣነ ኸኣ ከምቲ ናታ ትኩርቲ ንሳ ክትኮነለይ እምነ። ኦኬ። ግድን እዩ ክልቴና ተማላሊእና ኢና ክንከይድ ዘለና። ኦኬ፣ ጽቡቕ። ሕራይ። ሚለን፣ ካልእ መምዘኒ ረቋሒታት ትሕዝዮም ኣለኺ? ርእይቶታቶም፣ መልስታቶም ዳርጋ ሰለስቲኦም ተመሳሳሊ ሓሳብ እዮም ሂቦም። መምዘኒ እውን መፍለይ ክጽግመኪ ይመስለኒ። ሕጂ እምበር ናብ ቁመቶም ክኣትወኪ ክእል እየ፣ ናብ ካልእ ካልእ ክሕብረኪ ክእል እየ፣ ግን ዝያዳ ከኣ ባዕሎም ክሕብሩኺ ከኣ ይኽእሉ እዮም። ካልእ ሕቶታት ኣለኪ? ካብ ድሌታተይሲ ኣብ ጾታዊ ርክብ ዕለታዊ ዝፍጽም ክኸውን ኣለዎ ይብል ኣነ ማለት እዩ። ኦኬ፣ ሕጂ ቁሩብ እስከ ኣብርህ ኣብለይ፣ ከም ድሌታተይሲ፣ ኦኬ፣ ዕለታዊ። ጾታዊ ርክብ ዝፍጽም ክኸውን ኣለዎ ይብል ማለት እዩ። ቀጻሊ ዕረፍቲ ደይብሉ ዕለታዊ ሲ ክህብ ኣለዎ። ኦኬ፣ እሺ፣ ሰሚዕኹም ኣለኹም መስለኒ። ሕጂ እታ መልሲ ብኣስመሮም ክጅምር እዩ። ኣስመሮም፣ እቲ ሕቶ ብዘይ ነግፈረግ ሓቲታቶ ኣላ። ዕለታዊ ስጋዊ ርክብ ዝፍጽም እያ ትብለካ ዘላ። ንሱ ሕጂ እቲ ድሌታ እንድያ ትብል ዘላ፣ ንሳ ትገልጽ ዘላ። ኣነ ኸኣ ክነግረካ ግድን እዩ፣ እቲ ትደልዮ ክገብረላ። ግን ቁሩብ ከኣ ንሳ ኸኣ ክትሕልወኒ ኣለዋ። ስራሕ ውዒለ ድኻም ከጋጥም ይኽእል። ሳምታይምስ ሓደ ሓደ ግዜስ ከብላ ኣለዋ፣ ትሕልወኒ። እወ፣ ድኻምካስ ክትርድኦ። እዎ፣ ግድን። ግን ልዑል ባህጊ ዘለዋ ኮይኑ ይስምዓኒ ኣሎ እሞ ሕጂ። እዎ። እዚ ከመይ ኢኻ ክትከውን? እስከ ንሃኒባል ሃበለይ። ሃኒባል እስከ። ሃኒባል። ማለት ሓሳባ ኣይጽላእንን እንዲ። ግን እንታይ እስከ ኣሎ ሓደ ሓደ ግዜ ኣብ ስራሕ ትውዕል ከም ዝበሎ ኣስመሮም ኣብ ስራሕ ትውዕል እሞ ንኣብነት ሕጂ 6 ከም ድወጽእ ፈሊጣ በዓልቲ ቤተይ ሰዓት 6 ቡን ኣቐሪባ ገለ ትጽበየኒ ትኸውን። 7ን ፈረቓን መጽእ ግን ኣነ እንተ ኮይነ ሕጂ ካብቲ ዝሰርሖ ነበርኩ ዝያዳ ስራሕ ስለ ዝረኸብኩ ድኻም ኣለኒ። ኢቭን ከማን ነታ ቡን ተስትየኒ ዝነበረት ሽዑ ዕድል ክባ ኣይደልን ዝደክም። ሕጂ ብዚ ከምዚ ክትርደኒ ኣለዋ ንዓይ። ወግን ሕጂ ካብ መግቢ ንላዕሊ ዳርጋ ትሃርፎ ኮይኑ ይስማዕ ኣሎ በዚ ዝሪኣ ወበት ዘለኹ። ሕቶ ኣስዎ ሕጂ እንዴት ግን ከመይ ኢኻ እስኻ ናትካ እስከ? ኣነ እውን ኩሉ ቁሩብ ዲኻ? ወደሊ ሕጂ እንታይ ድዩ መብዛሕትኡ ግዜ ሓደ ሓደ ግዜ ምስ ሰብኣየን ማዕረ ሰብኣየን ደፍራ ደቂ ኣንስትዮና ኣብ ሓዳር ማለት እዩ። እተን ዝበዝሓሲ ኣብ ገዛ እየን ዝጸንሓ። ሕጂ ብገዛ ክትጸንሕ ከላ ንዓኣት ብዙሕ ከድክማ ዝኽእል ነገር ሕጂ ሕጽቦ ኣሎ ንኣብነት ሕጽቦ ትውዕል ሕጽቦ ውዒላ ኣብ ድኻማ ከላ ኣነ ግድን ሴክስ ንግበር ክብላ ኣይክእልን እየ። ፐርከ ኣብ ድኻም እያ ውዒላ። ምናልባት ረብሕ ዝበለ ኮይኑ ሓጻቢት እንድሕር ተዘይገይርላ እቲ ሰብኣያሲ እንድሕር ሙሉእ መዓልቲ ብኢዳ ጀፋዕ ክትብል እንድሕር ውዒላስ ድኻም ኣለዋ። እሳ ግን ከምዚ ዝሪኣ ዘለኹ ከምዚ ዋላ ትሕቶ ሕጽቦ ኣብ ንጹር ተኾይኑ እንድያ ኣስፊራቶ። ሓጺባ ድያ ድኻማ ኣይግድሻን እዩ። ልክዕ በቃ እቲ ኦኬ ድሌታ እምበልኳ እንታይ ደኣ እሞ። ባዶ ክንከስራ ኮይንና እቲ ሓዳር። ስለዚ ክቡራት ተኸታተልቲ ከምዚ ንዕዘቦ ዘለና ዳርጋ ቁሩብ ንኽትፈሊ እውን ዕድል ረኺባ ዘላ ይመስለኒ ኣሎ። ራይታ ማይክሮፎን እስከ ንዓወት ከዓ ክትቦ። ዓወት ከዓ ርእይቶኻ እስከ። ብጣዕሚ ከቢድ እዩ። ዋ። ኣብ መዓልታዊ ዝበሃል ነገር የለን። መዓልታዊ እሳኸ እቲ ከም ጓል ኣንስተይቲ መጠንሲ፣ ናይ ኣዴታታ ድመፃ ኣለዋ። ግድ መዓልታዊስ ዝበሃል ነገር የለን። ሰብኣይ ከዓ መዓልታዊ ሳይገብር ኣይክእልን እዩ። ስጋዊ ርክብ ክገብር ኣይክእልን እዩ። ኦኬ፣ ጽቡቕ። ሕራይ፣ እሺ። ሰሚዓቶላ እቲ መልስታትኩም፣ ድሮ እውን፣ ናታ፣ ቃሕታ መን የማልኣላ፣ ዝመረጸት ኮይኑ ይስማዓኒ። ካልእ ተወሰኹ ሕቶታት እንድሕር ኣለኪ ጥጡሕ ባይታ ኣለኪ ኣላ? ከብዲ ደለዎ ኮይኑ ማዓኮር እውን ግጅፍ ዝበለ ወዲ እዩ ደብህገኒ ኸዓ። ካልኣይቲ ሕቶ። ኦኬ፣ ጽቡቕ። ትሓቶ ሰሚዕኹም ማይኹም ከብዲ ዘለዎ ማዓኮር ዘለዎ ማለትሲ ገዚፍ ዝማዓኮሩ ከብዳም ወዲ ተባዕታይ ዝበህግ ትብል ኣላ። ሕጂ መልሲ እስከ ብሃኒባል እስከ መልስ። እዚ ሕጂ ዝምልሰልክ ዘሎ ሃኒባል እዩ። ሃኒባል፣ ብናትካ፣ ኩሉ ደጋዊ ነገራትካ ኩሉ ኣቃውማኻ ጀሚርካ ብዛዕባ እቲ ዝበለቶ ሕቶ ምላሽ ሃብ። ነዊሕ ማእከላይ ነብሲ ደለኒ እየ። እዋ። ከምቲ ትብሎ ደላስ ኣይኮንኩን። ግን ኣነ እቲ ውሽጣዊ ጽባቐ እምበር እቲ ደጋዊ ጽባቐ ገጅፍ ከብዲ፣ ገጅፍ ማዓኮር ገለ ነቲ ሓዳር የማዕርጎ እዩ ወይ የማምቆ እዩ ኢለ ይሓስብኒ ኣነ። እቲ ቀንድስ ውሽጣዊ ጽባቐ እዩ። እዋ። ማለት እቲ ምርጫ እንድዩ፣ እቲ ድሌታታ ንሳ። እዎ፣ ግን ባህግታት ኣለዋ ኣለካ፣ ኣነ ከምዚ እቲ ማዓኮሩ ሲ ዚጥ ዝብል ወዲ፣ እቲ ተርባብ ከብዱ፣ ባህጋያ ገሊጻትልካ እዎ። ቀኒዓ። ሕጂ ማዕረ ክንድኡ ደሞ የካይዶ ኸውን ከ እቲ ገጅፍ ከብዱ፣ እቲ ገጅፍ ማዓኮር ትብሎ ኣላ ንሓዳር ሲ የካይዶ ኸውን። ሕጂ ደጋዊ ጥራይ እያ ክትፈትዎ ማለት እዩ። ክልተ ሰብኡት እያ ክትምርዖ። እቲ ሓደ ቁም ነገር ዝገብረላ፣ እቲ ሓደ ከዓ ንዓይና ትሪኦ ማለት እዩ። ኦኬ። ሕጂ ብኡ ደይኮነት ክትልክዖ ደለዋ ድብላ ኣነ ንሚሊ። እቲ ውሽጣዊ ጽባቐ ሪኣ ከምቲ ንሳ ትምነዮ እንድሕር ፈዛውን ከብዳምን ኮይንላ ከዓ ዝያዳ ረጉደላ ማለት እዩ። ጽቡቕ። ናብ ኣስመሮም እስከ ሕልፋ። ኣስመሮም፣ ኩሉ ናትካ ስትራክቸርካ ንገራ። ኣነ ኸዓ ደሓን ማእከላይ ቁመት ገጅፍ እየ፣ ከብዲ ኣለኒ። ማዓኮር እውን ኣለኒ። ሕጂ ኢሚል ትብሎ ዘላ ኸዓ ነዚ ከምዚ ወዲ እየ ድፈቱ ትብል ኣላ። ኣነ ኸዓ ንሱ ጥራይ ዘይኮነ ቁም ነገር ዘለዎ እየ ኸዓ። ኦኬ፣ ቁም ነገር እውን ተሓዊስካ ኣሎ። እዎ፣ ግድን። ኦኬ፣ ግርም። ግድን ገጅፍ ወዲ፣ ማዓኮር ዘለዎ፣ ዝኾነ ከምዚ ደይሰርሕ ኣይኮነን። ኩሉ ልዕሊ እቲ ማንም ሰብ ቁም ነገር ኣለዎ ንሱ እውን። ኖ፣ ኖ፣ ልክዕ እያ። ተረዲእካ? እንታይ ድዩ? እሳ ድሌታታ እንድያ ተዛሪባ፣ እሳ ከምኡ ትደልዮ እያ ተዛሪባ። እዎ። ከምኡ ባህጊ ኣነ ኸዓ እሞ እብለካ ኣለኹ፣ ምስ ቁም ክቡራት ነገሩ። ተኸታተልትና ኣብ መንጎ ተረዲእካ? ክቡራት ዕዱማት ምትፍናን ተጀሚሩ ኣሎ። እስከ ይቐጽሉ። ኣነ ኸዓ እንታይ ይብሎ ኣለኹ መሲልካ? ሓየሎ። ነዚ ትብሎ ደላ ንሳ፣ ኣነ ከምኡ እየ እብላ ኣለኹ። ምስ ከምኡ ኸዓ ቁም ነገረኛ። ኩሉስ ከማልአላ ዝኽእል። እንታይ መስለካ ኣስመሮም? ሕጂ እንታይ ይብለካ ኣለኹ? ኣነ ሕጂ ብቐረባ ንዓኻ ስለ ዝፈልጠካ፣ ብዛዕባ ቁም ነገርካ ምተዛረብኩ። እቲ ናታ ባህጊ ግን ንስኻ ንዓኻ ኣስመሮም ኣይትፈልጠካ እንድያ ንሳ። ከብዳም እዩ፣ ገጅፍ ማዓኮር እየ ድፈቱ ትብል ኣላ። ከምኡ ደይኮነ ምርጫ ክኸውን ዘለዎ ግን ሓፈሻዊ እየ ዝብላ ዘለኹ። ቁም ነገረኛ ደኣ እምበር ከብዱ ናይ ዝገጀፈ ማዓኮር ናይ ዝገጀፈስ ትርጉም የብሉን። እዎ እሞ ኣነ ኸዓ እብለካ ኣለኹ፣ ነቲ ናተይ ደሎ እንዴ ድብለካ ደለኹ። ነታ ናተይ ዘብረካ ዘለኹ። እዎ፣ ኣነ ኸዓ እብለካ ኣለኹ። ቁም ነገር ዝተሓወሰ ኸዓ ኣነ ክኾነላ እየ ምስቲ ትምኒታ። እታ ዘረባ ናብ ማለት ከምዚ ምትህልላኽ ኣቲኹም ኣለኹም እሞ። ደሓን፣ እቲ ርእይቶ ሰሚዕና ኣለና። እስከ ናብ ዓወት እስከ። ዓወትካ እስከ ካብ ናትካ ስታይ ስትራክቸር ጀሚርካ ቁመትካ? ኣነስ ነዊሐ። ደሓን እየ ኸዓ ማእከላይ ነብሲ ደለኒ እየ ድብል። ግን ብሕጂ ኸዓ ኣይ ሆፕ ይመጽእ ኸውን እቲ ነብስን ከብድን፣ መዓኮርን ከብድን። ኦኬ። ከም ትምኒታ ክኾነላ ንሚሊ ከዓ። ሕጂ ከብዲ ዘይምውናንካ ገለ ዓፅዓፅ ገለ የብለካ ድዩ? ኣየብለንን እዩ። ማዕኮር ደይ ምህላውካ ገለ ኣየብለካን እዩ? ከምዛ ይሕብነካ እዩ። ከምዛ ዘለኹዋ እምበር ዝያዳ ክትብል ደስ ዝብለኒ። ፅቡቕ። ሕራይ ግርም። ሚለን፣ ካልእ ሕቶ ተለኪ ዕድል ክንበኪ እሞ ሽዑ ናብኣቶም ከዓ ክንሰግር። ኣነስ ወዲኤ ኣኽለኒ። ኣዎ፣ ናቶም ከዓ ክሰምዓ። ቤላ ሄር ኤክስቴንሽን። ጽቡቕ ሂውማን ሄር ትስእና ዶ? ሰንተቲክ ወይ ዝጠናነግ ጸጉሪ እንዳገዛክን ትሓርቃ ዶ? ንዓኽን ዝኸውን ደስ ዘብል ሓድሽ ዜና ቀሪብናልክን ኣለና። ቀዳማይ ደረጃ ዝኾነ ሂውማን ሄር ዘይጠናነግ፣ ዘይረግፍ፣ ዝምሸጥ፣ ፓሌስትራ ክስሓብ ዝኽእል ብሉጽ ጸጉሪ ሂውማን ሄር ኣብ ውሽጢ ኤውሮጳ ቀሪብናልክን ኣለና። ቤላ ሄር ኤክስቴንሽን 100% ናቹራል ስለ ዝኾነ ወላ ሕብሪ ከተስትዮ ትኽእላ ኢኽን። ቤላ ሄር ኤክስቴንሽን ሂውማን ሄር ብባንድል ማለት ተሰፍዩ ወይ ከዓ ብክሊፕ ባዕልኽን ኣብ ገዛ ከተልግቦ ትኽእላ ኢኽን። ቁሪ ከይተሃረምክንን ካብ ገዛ ከይወፃኽንን ኣብ ውሽጢ ቁሩብ መዓልቲ ብመንገዲ ፖስታ ኣብ ገዛኽን ክበፅሓልክን ይኽእል እዩ። ቤላ ሄር ኤክስቴንሽን ብኸመይ ይረኽቦ ትብላ ድማ ብዌብሳይት bellahairextension.shop ወይ ከዓ ብኢንስታግራም ክትእዝዛ ትኽእላ ኢኽን። ብዋትስኣፕ 49 16 32 21 15 58 ዝኾነ ሕቶ ክንምልሰልክን ድልዋት ኢና። ቤላ ሄር ኤክስቴንሽን።